سلام كبرات تختتلتي لما عنتخا انتاي مدمنا كخون كما جركا ناي حابشا قميص كدان كسرها خلو اتي ديزاينو توصو مالتي شعونا بتلفتوا هيو بت ديزاين مسارة تاليفو اتي حابشا قميص ملكع كحلو يحجز مالتي حنجي لما عنت دما كافتن ابزاو دامت بطعمي تسرح نبرت زا ديزاين تريواز لكم كما جركا ديزاين كم توصلنا ستيب باي ستيب اسرارها إنا هنريكم مالتي ስለዚህ ንስኩም ካን ታ ቪዲዮ ላይክ ብምግባር ሓግዙና ሰብስክራይብ ብምግባሩን ቤተሰብ ኮኑ በዚህ አጋጣሚ ናይ ሓበሻ ቀሚስ ወይ ካ ሽፋን እትደልዩ ሰባት ደውልኩም ክትወስዱና ትኽእሉ ኢኹም ብጽፈትን ብጽሬትን ሰርሒና ናብ ዘለኹም ዓዲ ብዲኤችኤል ወይ ካ ፖስታል ተጠቂምና ክንደኸልኩም ንኽእል ኢና ማለት እዩ ስለዚህ ተኸዳን ከም ትሪእዋ ዲዛይን ወጽ ያላ ማለት እዩ ሕጂ ናብ ጥልፍታቱ ምስተጠለፈት በስተፈላለየ ሕብሪ ጌርካ ጥልፋ ካውኔ ጽቡቕ ትመጽእ እቲ ዋና እና ወሳኒ ናይ ክዳን መልክዕ ኣብዚ ዝብግስ ማለት እዩ ኣሰፋፍያ ብርግጽ ኣብዚ ሰዓት ከመይት ተሰዓ ስፌት ድሓን እዩ ብስፌት ችግር አይመጽን እዩ እቲ ቀንዲ ችግር ክመጽእ ዝኽእል ኣብዚ ሰዓት ዲዛይን እዩ በቃ ዲዛይን ተተባላሹ ትኽዳን መልክዕ የብሉን ወይ ካ ፎርማ የብሉን ማለት እዩ ሃይ تخدان almost design وصيالا بتلفه ما كمزي تريو ዘለኹም ክሪ ዝተፈላልየ ዓይነት ክሪ መልክዕ ዘለዎ ማለት እዩ ወይ ከዓ ንዑ ዝመስል ክር እንዳኣተኻ ትስራሕ ማለት እዩ ድሕሪኡ ተሰሪሓ ተወዲኣ ተኽዳን ከም ዝትመስል wow it is so beautiful right መጠረሽትኡ ከምቲ ኣብዚ ፎቶ ትሪእዋ ዘለኹም ከም ዝተኾናላ ማለት እዩ ስለዚህ ናይ ሓበሻ ቀሚስ ተደልይኹም እንደውልኩም ክትእዙና ትኽእሉ ኢኹም